ዝኸበርኩም ሰማዕትና። ኣብ ንኡስ ዞባ ኣዶብሓ ብምኻድ፣ ኣብቲ ንኡስ ዞባ ዘሎ ኩነታት መነባብሮ ህዝቢ፣ መንግስቲ ምስቲ ዘሎ ራሕቅን ኩነታት ሰበኽ ሳግማዊ መነባብሮ እቲ ህዝብን ኣዛሚዱ፣ ኣብ ጥዕና፣ ትምህርቲ፣ ቀረብ ጽሩይ ዝስተ ማይ፣ ንተምሃሮ ኩሉ ዘድሊ ቀረባት፣ ማለት ቁርሲ፣ ምሳሕ ብናጻ እናቐረበ ዝገብሮ ዘሎ ምትብባዕ፣ ምስናይ ቃለ መሕትት ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ዝገበርክዎ ዕላል ኣቕሪበልኩም ምንባረይ ዝዝከር እዩ። ካብ ብዙሓት ሰማዕተይ ድማ ኣዝዩ ኣዝዩ ሃናጺ ርእይቶ ተቐቢለ ኣለኹ። ብዙሓት ትካላት ህዝባዊ ግንባር ሓርነት ኤርትራ ተደኲንዎ ዝነበረ ቦታ፣ ኣብ ግዜ ብረታዊ ቃልሲ ህይወት ሰውራ ዝነበራ ትካላት ከም እንዳ ነዳዲ፣ ጋራጃት፣ ቤት ትምህርቲ ስነ ኪነት፣ ኣብኡ ዝነበረ ኣንደራት ማለት ትሕቲ መሬት ሎሚ ዓንዩ ኣሰር ጥራይ ይረአ ከም ዘሎ ኣተንቢሀልኩም ነይረ። ኣንቱም ንንኡስ ዞባ ኣዶብሓ ትፈልጥዎ፣ ዝዓበኹምሉ፣ ዝዓንደርኩምሉ፣ ዝተዋጋእኩምሉ፣ ዝተመሃርኩምሉ፣ ተመክሮ ቃልሲ ዝቐሰምኩምሉ፣ ስዉኣት ብጾትኩም ዝቐበርኩምሉ ተጋደልቲ ህዝባዊ ግንባር ሓርነት ኤርትራ፣ ሎሚ ነቲ ቦታ እንተ ትበጽሕዎ ወይ ከድኩም እንተ ትርእይዎ፣ ርግጸኛ እየ ገሌኹም ምተዳፈነቕኩም፣ ገሌኹም ድማ ብፍስሃ ዝኽርኹም ምሐደስኩም። ንኹለን ምምሕዳር ከባቢታትን ዓድታትን ንኡስ ዞባ ኣዶብሓ ገዲፈ፣ ዝኸበርኩም ሰማዕትና፣ ብዛዕባ ከባቢታት ገምዕ፣ ዒላባቡ፣ ባድን፣ ሃገር ዓቢ፣ ሃገር ንኡሽ፣ ዓረርብ ለዓል፣ ዓረርብ ተሓት፣ ከምኡ እውን ብዛዕባ እዛ ሕጂ ማእከል ንኡስ ዞባ ኣዶብሓ ኮይና ዘላ ድሪት ኣብ ዘቕረብኩሉ ዝሓለፈ ቅንያት፣ ቅድሚ 32 ዓመት ንድሕሪት ተመሊስኩም ንንኡስ ዞባ ኣዶብሓ ብዓይኒ ሕልናኹም በጺሕኩሞን ጠሚትኩሞን ክትኮኑ ኣይጠራጠርን። ኩልኹም ተጋደልቲ ንእስነትኩም ዘብለኹምሉ ጎቦታት፣ ስንጭሮታት ንኡስ ዞባ ኣዶብሓ ብኣንጻር ጥር ትብል ገረብ ከም ዘይብሉ፣ ኣብ ገለ ገለ ግን ኣግራብ ከም ሰራው፣ ዓላ፣ ጋርሳይ፣ ዓዳይ ኣይተሳእኖን። እቲ ብእግሪ ይኹን ብናይ ጽዕነት ማኪና ኢነትረን ኣዴታትን ከረንክላሕ ትብሉ ዝነበርኩም መንገድታት ንኡስ ዞባ ኣዶብሓ ሎሚ የለን። ብናይ 32 ዓመታት ክራማት ተደማሲሱን ተመሳሲሉን እዩ። ኣብ ንኡስ ዞባ ኣዶብሓ ምስ በጻሕካ፣ ብፍላይ እዞም ኣብ ከተማታትን ሓውሲ ከተማታትን ከምኡ እውን ኣብዘን ዝግስግሳ ዘለዋ ገጠራት እንነብር ሰባት ነብስኻ ክትፍትሽ ዘገድድ እዩ። ቡምባታትና ማይ ከይመጸ መዓልታት ወይ ሰሙናት ወይ ወርሒ ምስ ዝሓልፈና፣ ነብሰይ ነብሲ እንዳማተይ ነማርር ኢና። እታ ጽሩይ ማይስ ይትረፍ፣ ማይ ብቐረባ ዘይትረክብ ኣደ ሳሕል፣ ሰዓታት ተጓዒዛ፣ ሓርቢ ማይ ንሱ እውን ጽሬቱ ዘይተሓለወ ኣብ ሕቖኣ ጸይራ ክትርኢ እንከለኻ ንነብስኻ ኢኻ ትነቅፍ። ሓንቲ ኣደ ሕርሲ ተታሒዛ በዓል ቤታ ኮነ ደቃ ናብ ማእከል ጥዕና ወይ ናብቲ ኣጋር ሕክምና ዝርከበሉ ቦታ ኣብ ዝኸድሉ 4 5 ሰዓታት ብእግሮም ተጓዒዞም ንትካል ጥዕና ሓቢሮም፣ እታ ትካል ጥዕና ኣምቡላንስ ሒዛ እትጎዪ ኸኣ ብዓይነይ ዝተዓዘብክዎ ስለ ዝኾነ ኣዝዩ ኣጸጋሚ እዩ። እታ ከቢድ ሕርሲ ተታሒዛ ናይ 4 5 ሰዓታት ብእግሪ ተጓዒዞም ሓበሬታ ዝህቡ ምስ ተመልሱ እውን ብህይወት ክትጸንሕ ድያ ኣይትጸንሕን ኣብ ምልክት ሕቶ እዩ። እዚ እንታይ ንምባል እዩ? መራኸቢታት የለን። ሕጂ ግዳ መስገኖ፣ ከምቲ ኣብ ዝሓለፈ ቅንያት ዝሓበርክዎ፣ ኣብቲ ቦታ ኤሪተል ዝጓየዩሉ ዘለዉ ይመስሉ። ኣብዚ ቀረባ ግዜ እቲ ጸገም ክፍታሕ ምዃኑ እዩ እቲ ምምሕዳር ሓቢሩኒ። ኣብኡ ዝርከቡ ሰብ ሞያ ጥዕና፣ መማህራን፣ ዓመት ምሉእ ከነዕርፍ ከይበሉ፣ ስድራና ክንርኢ ከይበሉ፣ ክትረኽቦም እንከለኻ፣ እቶም ሰሙን ሰሙን ታክሲ ወይ ኣውቶቡስ ተሰቒሎም ምስ ስድራኦም ቀንዮም ሰኑይ ኣንጊሆም ናብ ስርሖም ዝምለሱ፣ ኣየ፣ ኣብዚ ቦታ እዚ እንተዝህሉ ከይበልካ ኣይትምለስን። ኣመሓደርትን ሰራሕተኛታት መንግስትን ዞባ ሰሜናዊ ቀይሕ ባሕሪ ናብቲ ቦታ ብቐጻሊ ክመላለሱ ክትዕዘብ ከለኻ ድማ ከመይ ደሓን እተው ዘየብል ኣይኮነን። እቲ ኣብ ንኡስ ዞባ ኣዶብሓ ዘሎ ጽንኩርነት ድማ ብዘይካቶም ኣብቲ ከባቢ ዝነብሩ፣ ብዘይካ ህዝባዊ ግንባር ካልእ ዘይፈልጡ ዜጋታት እዮም ዝፈልጥዎ እንተበልኩ ዘጋነንኩ ኣይመስለንን። ዝኸበርኩም ሰማዕትና፣ ከምቲ ቅድሚ ክልተ ቅነ ዝገለጽክዎ፣ ናቕፋ ምስ በጻሕና፣ መንገዲ ኣዶብሓ ኩሉ ተበላሽዩ እዩ። ኩሉ ብውሕጅ ክራማት ፍጹም ኣይሕለፍን እዩ ምስ በሉና፣ ግዜና ምእንቲ ክንጥቀመሉ፣ ብዛዕባ መደባት ልምዓትን ካልእን ኣብ ንኡስ ዞባ ናቕፋ እየ ክድህስስ ፈቲነ። ኩልኹም ከም እትፈልጥዎ፣ እዛ ትእምርቲ ጽንዓት ዝኾነት ከተማ ናቕፋ፣ ኣብ 1977 ንሽዱሽተ ኣዋርሕ ተኸቢባ ድሕሪ ምጽናሕ፣ ብዕለት 22 ወርሒ 3 1977 ሓራ ምስ ወጸት፣ ድሕሪኡ እውን ጸላኢ ንትሽዓተ ዓመታት መመላእታ ዘይትንከፍ ዝመስሎ ዝነበረ ናደው እዝ ኣብ ግንባር ናቕፋ ምስ ተደምሰሰ፣ ጸላኢ ዘይደፈራ ርእሰ ከተማ ብረታዊ ቃልሲ ህዝቢ ኤርትራ እያ። እዛ ብደብዳብ ነፈርቲ ጸላኢ ፍጹም ዓንያ ዝነበረት ከተማ ናቕፋ፣ ብዘይካ ኣብታ ከተማ ዝርከበ መስጊድ፣ ንሱ እውን ንቕርሲ ተባሂሉ ይመስለኒ ኣይተሓደሰን። ሎሚ ግን ምስላ ተቐይሩ፣ ህዝባ መነባብሮኡ ኣመሓይሹ፣ ግሩም ዝኾነ ኣባይቲ ተሃኒጽዋ፣ ኩሉ ማሕበራዊ ኣገልግሎታት ተተኺልዋ፣ ህዝባ ተጠቃሚ ኮይኑ ኣሎ። ንኡስ ዞባ ናቕፋ፣ ልክዕ ከምቲ ካልኦት ንኡሳን ዞባታት ኤርትራ፣ ዝተፈላለየ ዳግመ ህንጻዊ ስርሓት ዝሰላሰለላ ዘሎ ንኡስ ዞባ እያ። ከተማ ናቕፋ ብክልተ ዞናታት እያ ትጽዋዕ ዘላ፣ ዞን 1፣ ዞን 2። ናቕፋ ዝሕልቲ ብምዃና፣ ተቐማጦኣ እምብሩድ ኢሎም እዮም ዝጽውዕዋ። ሽኻ በርሰለ፣ ናቕፋ ሓመልማል ዝብሉ ዞናታት እውን ከም ዘለዋ ተቐማጦኣ ይሕብሩ። ሎሚ ግን ብዞን 1ን ዞን 2ን እያ ትጽዋዕ ዘላ። ኣብ ግዜ ብረታዊ ቃልሲ ናቕፋ ብበለስ እያ ትፍለጥ ነይራ። ከምዚ ናይ ዓርበ ረቡዕ በለስ ግን ኣይኮነን። ኣሻኹ ብዙሕ እውን ዘይፈሪ፣ ሰብ ዘይጥቀመሉ እዩ ነይሩ። ሎሚ ግን ንሱ እውን የለን፣ በሪሱ እዩ ብዝተፈላለየ ምኽንያት። ናብ ንኡስ ዞባ ኣዶብሓ ኣብ ዘምራሕኩሉ እቲ ዝፈልጦ ጽዑቕ በለስ ኣይረኣኽዎን። ብጸሓይ ፈርሀን ብቕርጾም ፍሉያት ዝኾኑ ድቓላ ዕረምረን እዮም መሊኦም ዘለዉ። ምምሕዳር ንኡስ ዞባ ናቕፋ ግን ኣይሓመቐን። ንህዝቢ ተሓባቢሩ፣ ነቲ ከባቢ ብውሕሉል ኣገባብ ፍሉይ ቅናታዊ ዛላ፣ ብፍላይ ንእምባልቆ ክትከይድ እንከለኻ ሚብታክ ኣብ ዝተባህለ ልዕሊ 3 ኪሎ ሜትር ዝንውሓቱ ዛላታት ተዛልዩ፣ በለስን ካልእ ፈልስታትን ተተኺልዎ ህይወት ዘሪኡ ኣሎ። ኣብ ዝኾነ ይኹን እዋን ዝዘንብ ዝናብ ኮረር ኢሉ ኣብቲ ዛላታት እዩ ዝዓቁር። ካብ ከተማ ናቕፋ ብእምባልቆ ኮነ ጻብራ፣ ከምኡውን ብድፋዓት ጸጋማይ ግንባር ነበር ዘሎ መሬት በቒሉ ዘሎ መሻሉ ናብ ቆፎኡ የብሎ እዩ ዘብል። ሓረስቶት እውን ዘዕግብ ክራማትን ዘራእትን ከም ዘለዎም ብርእሰ ምትእምማን እዮም ገሊጾምልና። ዝኸበርኩም ሰማዕትና፣ ከተማ ናቕፋ ጥራይ ዘይኮነስ፣ ኩለን ንኡሳን ዞባታት ናቕፋ እቲ መሰረታዊ ዝበሃል ማሕበራዊ ኣገልግሎታት ተዘርጊሑለን እዩ። ንኣብነት፣ እቶም ትማሊ ማይ ጨው ናቕፋ ትሰትዩ ዝነበርኩም ወይ ንናቕፋ ብማይ ጨው ትፈልጥዋ፣ ሎሚ ከምኡ ኣይኮነትን። ካብ ወግሬት 8 ኪሎ ሜትር ብቱቦታት ተጓዒዙ ናብ መዐደሊ ማይ ከተማ ናቕፋ ይበጽሕ። ጥዑም ማይ ነቲ ህዝቢ መስተርሆት ፈጢሩሉ ኣሎ። ኣብዚ እዋን እዚ መብዛሕትኡ ህዝቢ ንኡስ ዞባ ናቕፋ ኣብ ሕርሻ ዝዋፈር ኮይኑ ኣሎ። ጎኒ ጎኒ ሕርሻዊ ንጥፈታቱ ድማ ብዓቕሙ ኣብ ምህናጽ ጽርግያታት ይሳተፍ ኣሎ። ካብ ንኡስ ዞባ ናቕፋ ናብ ኣዶብሓ ዝወስድ ጽርግያ ብክራማት ምስ ተበላሸወ፣ ሰብኣይ ሰበይቲ ህዝቢ ናቕፋ ኣብኡ ተገዲሙ እዩ ጸኒሑና። ንሱ ጥራይ ዘይኮነ፣ ናብቲ ሰፊሕ ሕርሻ፣ ብመእለዪ ውሕጅ ዝሰቲ ዘሎ ሕርሻ ኣግራዕ ዝወስድ ኣዝዩ ጸዳፍን ጥውይዋይን ጽርግያ፣ ህዝቢ ብባዴላን ኣፍራዛን ጎቦታት ቀዲዱ፣ ኣስታት 3 ኪሎ ሜትር ብምስራሕ ናብ ጎላጉል ኣግራዕ ወሪዱ ኣሎ እንተበልናኩም፣ ከይድኩም ጥራሕ ኢኹም ከተረጋግጽዎ ትኽእሉ። ሎሚ መንገዲ ሓመድ ዲበላይ ዝበሃል የለን። በዚ ሓዲስ ጽርግያ እዩ ዝውረድ ዘሎ። እታ ቀዳመይቲ ነዚ ጸዳፍ ጽርግያ ዝመወሰቶ ተሳፊርናላ ዝነበርና ቶዮታ ላንድ ክሩዘር እያ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ዘሽከርክራ ዝነበረት እያ። ከመይሲ፣ ምስቲ ኣጸጋሚ ጽርግያ ካብዚ ካብ ከተማ ኣስመራ ዝተማላእናያ መኪና ከም ዘይትሓልፎ ኣረጋጊጽና ስለ ዝፈለጥና። ካብ ናቕፋ ናብ ኣግራዕ ተሓት 30 ኪሎ ሜትር እዩ ርሕቀቱ። ኣብዚ እዋን እዚ ኣግራዕ ተሓት 3000 ሄክታር መሬት ብመእለዪ ውሕጅ ማይ ጸጊቡ፣ ሓረስቶት መሻሉ ክዘርኡ ኢና ኣርኪብናሎም። ገሊኡ በቑሉ ተዓዚብናዮ፣ ኣብ ወርሓት ታሕሳስን ጥርን ከኣ እቶት ይጽበዩ ኣለዉ። ነዚ ሕርሻ እዚ፣ ማለት እዚ ናይ ኣግራዕ ሕርሻ፣ ቅድሚ 2 ዓመት እዮም ጀሚሮሞ። እዚ ኣብዞም ዝሓለፋ 2 ዓመታት ዝረኸብዎ ምህርቲ ቅድሚኡ ረኺቦሞ ከም ዘይፈልጡ፣ ምኽንያቱ ስለ ዘይሓረሱ፣ ቀለብ ዓመቶም ካብ ቃሩራ፣ ሽዕብን ናቕፋን እዮም ዝሽምቱ ነይሮም። ኣልሓምዱሊላህ ኢሎምኒ ንሶም። ኣልሓምዱሊላህ፣ ሎሚ ናብተን ንሽምተለን ዝነበርና ከተማታት ኢልና ተረፍና ክንሸይጥ በቒዕና ኣለና ክብሉ ገሊጾም። ብመሰረት ዝረኸብክዎ ሓበሬታ ድማ ካልኦት ሓረስቶት ንኡስ ዞባ ናቕፋ እውን ናብቲ ኣግራዕ እናወረዱ ክሓርሱ ጀሚሮም ኣለዉ። ዝኸበርኩም ሰማዕትና፣ ብዙሓት ናብ ቤት ትምህርቲ ካድር ናቕፋ ዝኸዱ ዜጋታት፣ ዋላ እውን እቶም ንልዕሊ 10 ዓመት ኣብ ድፍዓት ግንባር ናቕፋ ንእስነቶም ዘብለዩ ሓርበኛታት ዝኽሮም ከሐድሱ ናብ ናቕፋ ኣብ ዝጓዓዝሉ፣ መብዛሕትኦም ናብ የማናይ ግንባር ናቕፋ፣ ማለት ናብ ድፍዓት ደንደን፣ ፊደል ፔ፣ ታባ ሰላም፣ ግሎብ፣ ሪጎሌ፣ ላጅን፣ ፈርኔሎ፣ ቴስታን ስዋራን እዮም ክኸዱ ዝቐንዖም ዝብል ምስ ሰማዕኩ፣ ስለምንታይ ዝብል ሕቶ እየ ኣቕሪበ። ርጡብ መልሲ ግን ዝህበካ የለን። እቲ ምኽንያት ዘይጥጡሕ ጽርግያ እዩ ዝብል። ከም ሓቂ እዚ ዝጠቐስክዎ ድፍዓት እውን ጥጡሕ ጽርግያ የብሉን። ደንደን ዝብል ታሪኽ ግን ንኹሉ ዓብሊልዎ ጸኒሑ። ማዕሪኡ ቅያ ዝተፈጸመሉ ግን ድፍዓት ጸጋማይ ግንባር እዩ። ግን 32 ዓመታት ዘቑጸረ እዚ ናይ ለይተ ለይቲ ጽርግያ ጸጋማይ ግንባር ስለ ዝተበላሸወ ሓደ ምኽንያት እዩ። ሕጂ ግን ምምሕዳር ንኡስ ዞባ ናቕፋ ህዝቢ ኣተሓባቢሩ ክሃንጾ ከሎ ኣርኪበሉ። ክሳብ ታባ ኣንደብ በጺሑ ኣሎ። ድሕሪ ሕጂ በዚ ቢልካ ናብ ድፍዓት ኣንደብ፣ መርከብና፣ ማይማኦ፣ ታባ ተኣማመን፣ እንዳ ስጋ፣ ታባ ውፉያት፣ ማይ ካላሽን፣ ሳልፈር፣ ትክሰ፣ ታባ ሓሙኽሽቲ፣ ኩባንያ፣ መንደዓትን ከባቢኣን ክብጻሕ እዩ። ብዝተረፈ ዝኸበርኩም ሰማዕትና፣ ንኹሉ እዚ ክገልጾ ዝጸናሕኩ ህንጸታዊ ስርሓት ምስ ሓረስቶት ኣግራዕ፣ ምስ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ፣ ምስ ሓላፊ ፕሮጀክታትን ዓድታትን ንኡስ ዞባ ናቕፋ ጣህር መሓመድ፣ ምስ ሓላፊ ምምሕዳር ዞባ 1 ከተማ ናቕፋ መሓመድ ሕፉን ዝገበርክዎ ዝርርባት ኣሎ። በብሓደ ክቐርብ እዩ። ድምጺ ሓፋሽ ኤርትራ ጥራይ ካብ ምክትታል ኣይተቋርጹ። ገረመስቀል ገረዝግሄር እየ። ሰላም።